بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ትሕዝቶና ከምዚ ትፈልጥዎ ብዛዕባ ናይ መልእኽትታት ሰላም፣ መልእኽትታት ሰላም ክንብል ከለና፣ እቲ ኩሉ ሰይድና መሓመድ ሰለላሁ ዐለይሂ ወሰለም ዝፈትዎን ዝጸልእዎን ገሊጽና፣ እቲ ዝፈትዎ ብኡ እንዳጎየና ክንሰርሕ፣ እቲ ዝጸልእዎ ኸኣ ካብኡ ክንሃድም። ዝሓለፈ መልእኽትታት ብዛዕባ ናይ ዝፈትዎ ሰይድና መሓመድ ሰለላሁ ዐለይሂ ወሰለም ተዛሪብና ነርና። ሕጂ ኸኣ እቲ ዝጸልእዎ ክንገልጽ ኢና ማለት እዩ። እሱ ኸኣ ረቢ ይብለና፣ وما آتاكم الرسول فخذوه وما نهاكم عنه فانتهوا። ወኣብ ካልእ ኣያ ድማ ክቡር ጎይታ ይብለና፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا። እዚ ነገር እዚ ቀሊል ከይመስለኩም፣ እቲ ዝጸልእዎ ሰይድና መሓመድ ሰለላሁ ዐለይሂ ወሰለም ክንጸልኦ እንከለና፣ ካብኡ ክንርሕቕ እንከለና ብዙሕ ኣጅሪ ኣለና። ካብቲ ሓደ ዝጸልእዎ ሰይድና መሓመድ ሰለላሁ ዐለይሂ ወሰለም ሕማቕ ጠባይ። ሕማቕ ጠባይ እሱ ኸኣ እቶም ኣፎም ጠውዮም ብዙሕ ዘረባ ዘብዝሑ፣ እቶም ክዛረቡ እንከለዉ ብትዕቢትን ብልዕልነትን ዝዛረቡ፣ ነዚኣቶም ብጣዕሚ ሰይድና መሓመድ ሰለላሁ ዐለይሂ ወሰለም ይጸልኦም ነይሩ። فعن جابر بن عبد الله رضي الله تعالى عنهما أن رسول الله صلى الله عليه وسلم قال: إن من أحبكم إلي وأقربكم مني مجلسا يوم القيامة أحاسنكم أخلاقا، وإن أبغضكم إلي وأبعدكم مني مجلسا يوم القيامة الثرثارون والمتشدقون والمتفيهقون. እምበኣር ኣብዚ ሓዲስ እዚ ሰይዳችን ሰለላሁ ዐለይሂ ወሰለም ይብሉ፣ እቶም ብሓቂ ተፈተውቲ ወኣቕሪቦም ምሳይ ኮፍ ዝብሉ የውመል ቅያማ እቶም ሰብ ጥዑም ጠባይ ዝኾኑ፣ እቶም ሰብ ጥዑም ጠባይ ዝኾኑ ንሳቶም እዮም የውመል ቅያማ ኣቕሪቦም ምሳይ ኮፍ ዝብሉ። እዚ ኸኣ የረድኣና ንየውመል ቅያማ ዕላል ኣሎ፣ ኮፍ ኣሎ። ማንም ሰብ ኣይኮነን ኣብ ዝደለዮ ኮፍ ዝብል፣ ከከም ስራሕካ፣ ከከም ጠባይካ፣ ከከም ኣገባብ ናትካ ኢኻ ኮፍ ትብል። ፈበዓል ሰይድና መሓመድ ሰለላሁ ዐለይሂ ወሰለም ደረጅኦም ላዕሊ ስለ ዝኾነ፣ መን እዮም እቶም ቀሪቦም ናብኦም ኮፍ ዝብሉ? መን እዮም እቶም ብዕላሎም ያዕኒ ዝምትዑ? መን እዮም እቶም ኣቕሪቦም ሰይድና መሓመድ ዝርእይዎ? እቶም ሰገድቲ ኣይኮኑን፣ ጸወምቲ ኣይኮኑን። መን ደኣ? እቶም በዓል ጥዑም ጠባይ፣ ጥዑም ዘለዎም ጠባይ ንሳቶም እዮም ዝቐርቡ። እዚ ኸኣ የረድኣካ እኒ ጠባይ ዓብዪ ደረጃ ሒዙ ከም ዘሎ ኣብቲ ሸሪዓ ናህና ማለት እዩ። እዚ ድማ የረድኣና ሸሪዓ ናህና መልእኽቲ ናይ ሸሪዓና ጥዑም ጠባይ ክትገብር፣ ንሰብ ብጥዑም ጠባይ ክትተዓምሎ። እቶም ዝጸልእዎም ከ ሰይድና መሓመድ፣ እቶም ኣርሒቖም ኮፍ ዝብሉ፣ እቶም ገጽ ደይወሃቡ ታወት እዮም ብልብል ሕቶ፣ እዚኣቶም ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ الثرثارون والمتشدقون والمتفيهقون። الثرثارون ማለት ዘረባ ለብዝሑ፣ ዝጠቅምን ዘይጠቅምን፣ ቀይሕን ጸሊምን ዘረባ ኩሉ ሻዕ ተረረረረረ ዝብሉ፣ እዚኣቶም الثرثارون ኢሎሞም ሰይድና መሓመድ ሰለላሁ ዐለይሂ ወሰለም። ወኣብ ሕብረተሰብና ኣይሰኣኑን እዮም፣ ኣብ ደቂ እመት መሓመድ ሰለላሁ ዐለይሂ ወሰለም ኣይሰኣኑን እዮም። ብዝሒ ዘረባ ኩሉ ሻዕ ሕማቕ እዩ፣ ኣብ ጌጋ እዩ ደውድቐካ። ስለዚ እዚኣቶም ጌገኛታት ኮይኖም ይርከቡ። ወእቲ ዘረባ ዝጠቅምን ዘይጠቅምን ስለ ደውድቑ፣ ወዚ ዘረባ እዚ ኣብ ሕቖኦም ተጻሒፉ ከም ዘሎ እንዳፈለጡ ወይ እንዳዘንግዑ ኣብዚ ነገር ክኣትዉ እንከለዉ ሕማቕ ነገር ንዓቶም ይጓነፎም ኣሎ ማለት እዩ። እዞም ሰባት እዚኣቶም ኩሉ ሻዕ ብዙሕ ዘረባ ዝዛረቡ ካብ መጅልስ ናይ ሰይድና መሓመድ ሰለላሁ ዐለይሂ ወሰለም ርሑቓት እዮም። ወልሙተሸዲቁን፣ ሙተሸዲቁን ከመን እዮም? እቶም ኣፎም ጠውዮም መን ከማና ዝብሉ፣ ኣፎም ጠውዮም ንሕና ሲ በላሓት ሰባት ኢና ወይ ክንዛረብ እንከለና ኣወዳድቓ ናይ ዘረባ ኣለና ወይ ድማ ዝብሉ ንሕና ከም ልዕሊ ሰብ ኮይኖም ዝዛረቡ እዚኣቶም ካብቲ ጠባይ ናቶም፣ ካብቲ ልሙድ ናቶም ወፂኦም ኣፎም ጠውዮም ዝዛረቡ እዚኦም ሙተሸዲቁን ይበሃሉ። ላኑ ደይ ጠባዮም ዝዛረቡ ስለ ዘለዉ። ቋንቋ ንኸመሓይሹ ኣይኮኑን። እንታይ ደኣ ንሕናሲ በላሓት ኢና ኣብ ዘረባ፣ ምሁራት ኢና ኣብ ኣወዳድቓ ዘረባ። ሕጂ ምስኣቶም ኮፍ ክትብል ከለኻ ኣስላን ዓቕልኻ እዩ ዝጸበካ። ትፈልጥ እዚ ጠባዮም ከም ደይ ምዃኑ፣ ኣፎም ጠውዮም ይዛረቡ ከም ደለዉ። እዚኣቶም ፍዕለን ካብ መጅልስ ናይ ሰይድና መሓመድ ርሑቓት እዮም። የውም ኣልቅያማ ኣብ መጅልስ ሰይድና መሓመድ ዓለይሂ ሰላቱ ወሰላም ኮፍ ኣይብሉን እዮም። ናም። እቶም ሳልሰይቲ ኸዓ ወልሙተፈይሂቁን፣ ኣማ እዚኣቶም ሙተከቢሪን እዮም። ሙተከቢሪን መን ከማና ዝብሉ እዮም። ክዛረቡ እንከለዉ ኣፍንጫኦም ላዕሊ ቢሎም፣ ክሳዶም እንውሕ ኣቢሎም፣ መን ከማና? ስኻ ተዋእኻ ምሳና ክትዛረብ። ዝዘረብኦም ኣወዳድቓ ናቶም ይርድኣካ ትዕቢት ከም ዘለዎ፣ ይርድኣካ ልዕልነት ከም ዘለዎ። ولا يدخل الجنة من كان في قلبه مثقال ذرة من كبر ኢሎም ሰይድና መሓመድ። ጀና ኣይቀርባን እዩ ኣብ ልቡ ቅንጣብ ሽርኪ ወቅንጣብ ክብር ዘለዎ። ክብር ማለት፣ ክብት ማለት ትዕቢት ማለት እዩ። ትዕቢት ዘለዎ። እዚኣቶም ትዕቢት ስለ ዘለዎም ኣይቀርቡን እዮም መጃልስ ነቢ ሰለላሁ ዐለይሂ ወሰለም። ኣሽንኳይ ዶ መጃልስ ናይ ሰይድና መሓመድ ጀና ይኣትዋን እዮም። ጀና፣ ላን እዚ ክብር ዘለዎ፣ ትዕቢት ዘለዎ ኣብ ልቡ፣ ነስኣል ላህ ኣልዓፍያ ወሰላማ፣ ጀና ይኣትውን እዩ። ኢላ ረቢ ስብሓነ ወተዓላ እንተ ደኣ ሓዊ ጀሃነም ኣእትዩ፣ ሓጺቡ፣ ኣጽርዩ ተደይ ኮይኑ፣ ወይ ከዓኒ ረቢ ስብሓነ ወተዓላ ተውባ ክብለሉ ኣለዎ። ኣማ ትዕቢት እንከለዎ ጀና ክኣቱ ኢሎምና እዮም ሰይድና መሓመድ ሰለላሁ ዐለይሂ ወሰለም። ኣብ ልቡ ቅንጣብ ትዕቢት ዘለዎ ጀና ይኣትውን ኢሎም። ኢዘን ክቡራት ሰማዕትና፣ እዞም ሰለስተ ሰባት እዚኣቶም ንምንታይ ሰይድና መሓመድ የጠንቅቑና ኣለዉ? ካብቲ መጃልስ ናቶም መን ዘይደሊ ምስ ሰይድና መሓመድ ዓለይሂ ሰላቱ ወሰላም ክኸውን? መን ዘይደሊ ምስኣቶም ተኣሽሙ ከይከውን? መን? ኩላህና ንደሊ ኢና ምስ ሰይድና መሓመድ ኮፍ ኢልና ክንዕልል። ኩላህና ንምነ ኢና እቲ መጃልስ ናይ ሰይድና መሓመድ ካብኡ ከይንሕረም። ይኣኽለና ኣብ ኣዱንያ ከለና ተሓሪምና ንሰይድና መሓመድ ዓለይሂ ሰላቱ ወሰላም ኣይረኣናዮምን፣ ምስኦም እውን ኮፍ ኣይበልናን። ወኣልሓምዱሊላህ በቲ ሱነቶም ንኣምን፣ በቲ ቁርኣን ከሪም ዝወረዶም ንኣምን፣ ብኡ ንሰርሕ። ፈንጽበይ ኣለና እታ ግዜ ረቢ ስብሓነ ወተዓላ ዝውፍቐና ምስ ሰይድና መሓመድ የውም ኣልቅያማ ኮፍ ንብለሉ እዋን። እሞ እዚታት እንዳፈለጥና እንዳሰማዕናሲ ንዓና ዘርሕቕ ካብ ሰይድና መሓመድ ክህልወና ከሎሲ ሕማቕ እዩ። ኣልሰርሳሩን ወልሙተሸዲቁን ወልሙተፈይሂቁን፣ እንሻ ኣላህ ትርጉሙ ፈሊጥና ክንከውን። ኣሰርሳሩን፣ ሰብ ብዙሕ ዘረባ፣ ዘረባ ዘብዝሑ ሰባት። ኣልሙተሸዲቁን ኣፎም ጠውዮም፣ መልሓሶም ጠውዮም ዝዛረቡ ኣልሙተሸዲቁን እዮም እዚኦም። ኣልሙተፈይሂቁን ከዓኒ ትዕቢት ዘለዎም። ናም፣ ወላሁ ተዓላ ኣዕለም። እዚ ጠባይ እዚ ይጸልእዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ንብለኩም። ከምኡ እውን ሓደ ካብቲ ሕማቕ ጠባይ ዝጸልእዎ ሰይድና መሓመድ ሰለላሁ ዐለይሂ ወሰለም ሓሶት፣ ሓሳዊ ሰብኣይ ኣብ ቅድሚ ዓይኒ ሰይድና መሓመድ ዓለይሂ ሰላቱ ወሰላም ጽሉእ እዩ ነይሩ። ሓሳዊ ሰበይቲ ጽልእቲ እያ ነይራ። قالت عائشة رضي الله عنها: ما كان خلق أبغض إلى رسول الله صلى الله عليه وسلم من الكذب، ولقد كان الرجل يحدث عند النبي صلى الله عليه وسلم بالكذبة فما يزال في نفسه حتى يعلم أنه قد أحدث منها توبة. ሪኢኹም? ስትና ዓኢሻ ኣብዚ ላበዋና ይብላ፣ እቲ ብጣዕሚ ጽሉእ ዝኾነ ጠባይ ኣብ ዓይኒ ሰይድና መሓመድ ሰለላሁ ዐለይሂ ወሰለም ሓሶት እዩ። ወሓደ ሰብኣይ ድማ ኣብ ቅድሚ ሰይድና መሓመድ እንተ ደኣ ሓሶት ደርብዩ፣ ሰይድና መሓመድ ኣብ ልቦም ይስምዖም ነይሩ፣ ወኣይሳምሕዎን ነይሮም ክሳዕ ተውባ ዝብል። ኣይዋ። ለኣኑ ዘንቢ ናይ ሓሶት ሓደ ካብቲ ከባኢር ኣዝኑብ እዩ። ሓሶት ሕማቕ ጠባይ እዩ። ነስኣል ኣላህ ኣልዓፍያ ወሰላማ። ሓሶት ያዕኒ ሓቂ ዝልኽብጥ እዩ። ሓሳዊ ሰብ ሓቅን ባጥልን ካብኡ ክትሕዞ ኣይትኽእልን ኢኻ። ንማይ ጸባ ብለካ፣ ንጸባ ማይ ይብሎ። ኣብ ሕማቕ ውዒሉ እንከሎ ኣበይ ነርካ? ካብ መስጊድ መጸ ብለካ። ደይሰርሐ ስራሕ ሰሪሐ ብለካ። ክምርዓው እንከሎ ኣነ ሰጋዳየ፣ ኣነ ጸውሜ፣ ኣነ የብሌ፣ ከምዚ ዝለኒ ገንዘብ፣ ከምዚ ዝለኒ ኢሉ ሓስዩ ይኣቱ። ተረኣኻዮ ኣይሰግድ፣ ኣይጸውም፣ ሓደ ታዕባን ትረኽቦ። ኣብ ስራሕ ስራሕ ክደሊ እንከሎ እታ ነገር ዘይክእላ፣ እወ ኣነ ክእላ እየ ይብል። ምስ ኣተወ ደሓን መሃር፣ እንታይ ማለትኩም ኢኹም፣ ደይ ቀላል እያ፣ ገለ ይብል። ወሃከዛ ሓሳዊ ሰብ እግርን ኢድን ክትሕዘሉ ኣይትኽእልን ኢኻ። ወሊዛሊክ፣ ረበል ዓለሚን ንሕሶት ሓሪምዎ፣ ሓራም ገይርዎ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ولا يزال الرجل يكذب ويتحرى الكذب حتى يكتب عند الله كذابا። ሙሲባ እዩ። ኣብቲ ለውሐል ማሕፉዝ ድሕር ተጻሒፉ ፍላን ሓሳዊ እዩ፣ ኩሉ ሻዕ ንዘለኣለም ሓሳዊ ኮይኑ ይርከብ። ነስኣል ኣላህ ኣልዓፍያ ወሰላማ። ዋ ሰበይቲ ንቆልዓ ትብሎ፣ ንዓ ንዓ ደልየካ ኣለኹ፣ ሓላዋ ክበካ እየ። ምስ መጸ ሓላዋ ኣይትህቦን እያ፣ ሓሳዊት እያ እዚኣ። እዚ ሓሶት እዩ። ምሳሌ ናይ ሓሶት ብዙሕ እዩ፣ ሕጂ ክንዝርዝሮ ኣይኮናን። ላኪን እዚ ጠባይ እዚ ሕማቕ ጠባይ ወዝኸፍአ ጠባይ እዩ። ሕራይ ከኣ ሓሳዊ ጀባን እዩ፣ ፈራሕ እዩ። ወበዓል መዓንጣ ኣይሕስውን እዩ። ሕማቕ እንድሕር ገይሩ ሕማቕ ገይረ ይብል። ወላ ይቀጥቅጥዎ፣ ወላ ይእሰርዎ፣ ወላ ዝኾነ የእትዎ፣ ዕንክልል ኢሉ ኣየስክዓካን። ገይረያ ወይ ጌርካያ። እስኻ ከምዚ፣ ከምዚ፣ ከምዚ ኢልካ፣ እወ ኢለ። ሓቂ እዛረብ። በል ሎሚ እቲ ሰብ ኣሸንኳይ ዶ ሓቂ ንክዛረብ ዙረን ወቡህታነን ከይዱ ደይተገበረ ተገይሩ እዩ ኢሉ ኣብ ማሕከማ ይምስክር፣ ኣብ ቤት ፍርዲ ይምስክር። ነስኣል ኣላህ ኣልዓፍያ ወሰላም። እዚ ኸዓ ካብ ሓሶት ዝገደደ እዩ። ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ኣላ ወሸሃደት ዙር፣ ኣላ ወሸሃደት ዙር፣ ኣላ ወሸሃደት ዙር። ያኒ ምን ኣክበር ልከባኢር ሸሃደት ዙር ኢሎም ሰይድና መሓመድ። ሸሃደት ዙር ከ እንታይ እዩ? ደይተገበረ ተገይሩ ኢልካ ምባል፣ ዘይረኣኻ ርኢኻ ኢልካ ምምስካር፣ ዘይናቱ እንከሎ ሰብ ናቱ ኢልካ ምምስካር፣ እዚ ሙሲባ እዩ። ዋ ሓደ ግዜ ኣሸይኽ ሰዒድ ኣልጋሕጣኒ ዝብልዎ የዝንቱ። ኣብቲ ቀርያ ናቶም ሓደ ሰብኣይ መሬቱ ሰብ ብሓይሊ ክወስድዎ ደልዩ። ሕጂ እዚ መሬተይ እዩ ኣይትወስድዎን ኢኹም ኢሉ ይካታዕ። እቲ ደይናቱ ሰራቂ ማለት እዩ ክወስዶ ደሊ መሰኻኽሪ ኣምፂኡ ይብሎም፣ እዚ መሬት እዚ መሬተይ ከም ምዃኑ ኣብ ቤት ፍርዲ መስክሩ እሞ ኣነ ነታ መሬት ሸይጠ ካብቲ ዋጋ ናይ መሬት ቆቁሩብ ክህበኩም እየ። ሕጂ ወልዕያዙ ቢላ እዚኣቶም ከይዶም ኣብ ቅድሚ ቃዲ እዚ መሬት እዚ ናይ እከለ እዩ፣ ናይ እከለ ኣይኮነን። እቲ ሰብኣይ ተሰንቢዱ፣ ያ ጀማዓ ረብኹም ፍርሑ፣ እዚ መሬት እዩ፣ እንታይ ኢኹም ትገብሩ ዘለኹም? ላ፣ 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 መሬትካ ኣይኮነን። ፈሰብኣይ እዚ ኢልካ ውህዩ በኽዩ መሬቱ ከይፈተወ ብሓይሊ መንግስቲ ነቲ ሰራቂ ይወሃብ። ንምንታይ? ስለ ቀደም ኣይነበረን፣ ሊቸንሳታት ኣይነበረን፣ ስኩክ ከምቲ ዝበሃል ኣይነበረን መስረጃታት። ስለዚ መሰኻኽሪ እዩ ሰብ ድካየድ። እቲ ዝፈራዳይ ኻላስ እዚኣቶም መስኪርኩም ኢኹም፣ እወ፣ ያላ፣ እዚ መሬት እዚ ናይ እከለ እዩ ኢሉ ይፈርድ። ሰብኣይ ጉህዩ። ودعوة المظلوم ليس بينها وبين الله حجاب። ትፈልጡ ኢኹም፣ ያኒ መርገም ሕማቕ እዩ። መርገም ሕማቕ እዩ። ከይዱ ሰብኣይ እዚ ኣላሁ ኣዕለም ኣብቲ መሬቱ ሸዓ ኢሉ፣ ያ ረብ፣ እዚኣቶም ሓሰውቲ ሰባት ከምዚኣ ገይሮም ዙር ወቡህታን ሓስዮም መሬተይ መንጢሎምኒ። ኣላሁማ፣ ሎም መዓንቲ ክትቀትሎም፣ ሎም መዓንቲ ኣብ ቀብሮም ክተሕድሮም፣ ሎም መዓንቲ፣ ካብዛ ዱንያ እዚኣ ክትወስዶም ይልምነካ ኣለኹ። ኤህ ኢለ መሬት ጠፍጢፉ ረጊምዎም። እዚ ዘረባ እዚ ኢልካ ኣብ ድሕሪ ዙህሪ ቢሉ ዝነበረ ዓስሪ እንዳኸዱ እንከለዉ ማኪንኦም ተገምጢሎም መቕሪብ ተቐቢሮም ንብለኩም። نسأل الله العافية والسلامة. أعوذ بالله. نعم، رب العالمين ነቲ دعوة المظلوم ኣሚን ኢልዎ። ሕጂ እምበኣር እዚ ሸሃደት ዙር እዩ። لأنهم ከይዶም ብሕማቕ ስለ ደበሉ። ወኩሉ ሰብ ፈሊጡ እዚ መርገም ናይ ሰብኣይ እዚ ከምዚ ወረዶም ወሓሰብቲ ከም ምዃኑ እቲ ዝሰረቐን እቶም ዝመስከሩን ኩሎም ሰረቕቲ ኮይኖም እንዳኸዱ እንከለዉ ማኪና ተገምጢላቶም ኣብኣ ከለዉ ሞይቶም መቕሪብ ተሰጊዱሎም ቀብሮም ኣትዮም። دعوة المظلوم ليس بينها وبين الله حجاب. نعم. መርገም ኣይጓነፈና። نسأل الله العافية والسلامة. ሰብ ኣይርገምካ፣ ሰብ ኣይርገምካ፣ خصوصا መዝሉም ድሕር ኮይኑ። ኢዘን እዚ ሕጂ ዝርከብ ኣብ ዓድና ዘይናትካ ከይድካ ምምስካር፣ ዘይሰማዕካ ሰሚዐ ምባል፣ በቲ በቲ ሓሶት እዩ፣ በቲ በቲ ከዓ ዙር ወቡህታን ኮይኑ ይርከብ። ኢዘን እዚ ጠባይ እዚ ወልዕያዙ ቢላህ ካባና ክርሕቕ ኣለዎ። ሓሶት፣ ክትርሕቕ ኣለካ። ሕማቕ ጠባይ ከም ምዃኑ ንነፍስኻን ንሰበይትኻን ንደቅኻን ክትምህር ኣለካ። ወቆልዓ ክመሃር ኣለዎ ሓሶት ሙሲባ ከም ምዃኑ። እወ፣ ወኢላ ገንዘብ ሰሪቑ ኣይሰረቕኩን ኣየልዓልኩን ይብለካ ቆልዓ። ተባኢሱ ሕማቕ ፀርፊ ፀሪፉ ኣነ ኣይፀረፍኩን፣ ወላሂ ልዓዚም ኣይፀረፍኩን፣ ንሳቶም እዮም ፀሪፎም፣ ንሳቶም እዮም ኢሎምኒ። መሰኻኸሪ ተምፅእ፣ እዚኣቶም ኩሎም ሓሰውቲ እዮም። እዚኦም መሲርኩም ዝጋለዉ ሓሰውቲ እዮም፣ እዋ ሓሰውቲ እዮም ኩሎም። ንዓይ ፀላእቲ ስለ ዝኾኑ ዓይንኻ ከውፅኣካ ደሊ ብሓሶት። ሕሶት ሙሲባ እዩ። ስለዚ፣ ሕሶት ድሕር ደኣኒ ሻላ ተሪኢኻዮ ቆልዓ እንዳዓበየ ሓሳዊ ክኸውን ዘፍርሖ ነገር እንድሕር ዘይተረኸበ ሙሲባ እዩ። ሸሪዓ እስላምያ ንኽንሕሱ ኣብ ሰለስተ ነገራት ኣፍቂድልና ኣው ኣፍቂዳትልና። ቀዳማይ ነገር ኣብ ውግእ ምስ ጸላእቲ ክትሕስበሎም ፍቑድ እዩ። ንምንታይ? ክቐትሉኻ ከጥፍኡኻ ስለ ዝመጹ ወሓርብ ድማ ኩድዓ ስለ ዝኾነ፣ ወሰይድና መሓመድ ዓለይሂ ሰላቱ ወሰላም ክውግእ ክለዓል እንከሎ፣ እቲ ውግእ ንጸጋም እንከሎ ንየማን ይኸይድ ኣለኹ ይብል፣ ወይ ንየማን እንከሎ ንጸጋም ይኸይድ ኣለኹ ይብል። እዚ ሓሶት እዩ። ኣብ ውግእ ሓሶት ጃኢዝ እዩ። ኣብ ውግእ ሓሶት ጃኢዝ እዩ። ኣብ ውግእ ዝብለኩም ዘለኹ፣ ኣማ ኣብ ምስምማዕ፣ ኣብ ውዕል ክጸሓፍ እንከሎ፣ ዓህዲ ተኾይኑ፣ ላቡዳ እቲ ዓህድ፣ ወቆጸራ ወውዑል ክፍጸም ኣለዎ፣ ከምቲ ረቢ ስብሓን ወተዓላ ዝኣዘዘና። ኣማ ውግእ ተረኺቡ፣ ገጽ ንገጽ ክዋግኡ ተኾይኖም፣ ኣብዚ ኢሎም ሰይድና መሓመድ፣ "ኣልሓርቡ ኹድዓ።" ብመከራ ጌርካ፣ ብተመኩሮ ጌርካ፣ ብመሽክዐ ኣሽኪዕካ ኢኻ ትስዕር ንጸላእቲ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። እታ ካልኣይቲ ኸ እንታይ እያ? እታ ሳልሰይቲ ኸ እንታይ እያ? ፋስል ጌርና ሰማዕትና ኢልና ኣብ ሸሪዓ እስላሚያ ሰለስተ ነገራት የጁዝ እዩ ክትሕሱ። ቀዳማይ ነገር ኣብ ውግእ፣ ካልኣይ ንሰብ ከተተዓርቕ፣ ብኡሳት ሰባት ወይ ብኡሳት ብሄራት ወይ ዝኾነ ተኣሽሙ፣ ጉሩባት ተኾይኖም ሓሲኻ ክተተዓርቕ የፍቅደልካ እዩ ዲን ኣልእስላም። ንምሳሌ ትኸይድ ናብ እከለ ትብሎ፣ "ወላሂ ኣነ ምስ እከለ ሓውኻ ተባኢስኩም ዘለኹም ምስኡ ኮፍ ኢለ ካብኡ ሰሚዐ፣ ማሻ ኣላህ ብጽቡቕ ክዝክረካ፣ ብጽቡቕ እብለካ፣ ወንያ ኣለዎ ኸዓ ኣሳምሐኒ ክብለካ፣ ንሱ ተጋግየ ይብል ኣሎ፣ ንስኻ ድማ እንሻ ኣላህ ክትሰምዓኒ፣ ኣብ ጽቡቕ፣ ኣብ ገለገለ መጃልስ ብጽቡቕ ክዝክረካ ሰሚዐዮ። ወዚ ዘረባ እዚ ኩሉ ሓሶት ብሓሶት እዩ። ላ ሳምሐኒ በለ፣ ላ ብጽቡቕ ኣይበለ፣ ብልዓክስ፣ ለይትን ቀትርን ይጸርፎ፣ ብሕሜታ ይዝክሮ፣ ከምዚ እዩ ዘሎ። ላኪን እዚ ምእንቲ ልቡ ክትርክስ ከምዚ ገይሩ ሓስዩ እንተ ደኣ ተዛሪብዎ፣ እዚ መተዓረቂ ይበሃል። እምበኣር እቲ ኸኣ ብሎ፣ "እከለሲ ንዓይ ጽቡቕ ዘኪርኒ?" እንድዕላ እዚኣሲ፣ "ወ እብለካ እንደለኹን፣ ባዕለይ እብለካ ኣለኹ። ስብሓንላህ" ይብሎ ኸኣ እቲ፣ "ረቢ የህዲ መን የሻእ፣ የህዲ መን የሻእ። ስለዚ ሲ ኣነ ከራኽበኩም እደሊ ኣለኹ፣ ብኣኻ ወገን ድማ ንስኻ መርሓባ ኢልካ ክትቅበለኒ ተስፋ እገብር። መዳም ሰብ እዚ ብጽቡቕ ዘከረካ ኣሎ፣ ወንያ ኣለዎ ድማ ከተዓረቕ ምሳኻ፣ ፈእሽ ረኣየክ ስኻ?" ደሓን፣ ደሓን፣ ድሕር ተውባ ተይሉ፣ ሳምሓኒ ክብል ድሕር ኮይኑ፣ ደሓን፣ ማፊ ሙሽኪላ። ላኪን ዘብ እዚ ፍለጥ፣ ከምዚ ከም ምዃኑ፣ ከምዚ ከም ምዃኑ ኢሉ ክጸርፎ ጅምር። ከምቲ ንስኻትኩም ኩሉ ትፈልጥዎ ኣገባብ ናይ ሽማግለ ክተዓረቑ ከለዉ። ኣንታ ግደፎ እንዶ ዘረባ እዚ፣ ሕጂ ንዓ ተዓረቕ ኢና ንብለካ ዘለና። እዚ ለኽባጥ እዚ ኣነ ምስኡ ሎሚ ኣይተዓረቕ ወላ ጽባሕ ኣይተዓረቕ። ኢላ የውም ልቅያመ ምስ ሰብ እዚ ይተዓረቕኒ። ያ ኣኺ፣ ከምኡ ይበሃልን እዩ። ቱብ በሉ ኣሕዋት ኢኹም። እዚ ባእሲ እዚ ድማ ካባኻትኩም ሓሊፉ ናብ ደቅኹም ከይሓልፍ። ወባእሲ ብጀካ ሸይጣን ዝረኽቦ ነገር የለን። ወኣነ እብለካ ኣለኹ ብጽቡቕ ዘኪርካ። ንስኻ ንምንታይ ብጽቡቕ ዘይትዝክሮ? እዚኣስ ሓቅኻ፣ እዚኣስ ሓቅኻ። ደሓን ዕርቂ ጽቡቕ እዩ፣ ኣተዓርቐኒ ምስኡ፣ ምንም ሽግር የለን። ዳሕራይ እዚ ኸኣ ይኸይድ ናብቲ ይብሎ፣ ትማሊ ምስ ሓውኻ ፍላን ተዛይረ ነይረ፣ ዋ ኢልኒ፣ ንሱ እዩ ባዕሉ ጸዊዕኒ፣ ንዓ በጃኻ ኣተዓርቐኒ ምን ፍላን መዓ ፍላን ከተባኢሰ ኣለኹ፣ ንሕና ኣሕዋት ኢና፣ ሓቂ እዩ ኣነ ሓሪቐ ከምዚ ኢለዮ፣ እሱ ድማ፣ ከምዚ ኢልኒ ኢልካ፣ ስለዚ፣ ንዕርቅሲ በጃኹም ኣተዓርቑኒ ኢሉ ይሕሱ። ኣይደወለሉ፣ ኣይጠየቆ፣ ኣየበሎ፣ ኣልዕል ኣቢሉ ይብሎ ኣሎ፣ ንዕርቂ ደዊሉ ጸዊዕኒ እሞ ኣነ ኸኣ መርሓባ ኢለ ተቐቢለዮ፣ ነህልኩ መጼካ ኣለኹ። እንታይ ትብል? ኣይ፣ እከለሲ ከተዓረቕ ኢልካ ምስ እዚኣስ እንድዕላ እያ። ዋ፣ ይብለካ እንደለኹ ደው ኢልለይ፣ እንታይ ማለት ከኣ ኢኻ? ወዲ ሰብ እኳ ኸይር ኣለዎ እዩ። ሓርቕ የብል፣ ይብል ኸይር ኣለዎ። ሕጂ ከምዚ ገይሩ ሓስዩ፣ ሓሳስዩ ከተዓረቕ እንድሕር ኮይኑ፣ እዚ ሓሶት ኣይኮነን። እዚ إصلاح ذات البين ኢሎምና ሰይድና መሐመድ صلى الله عليه وآله وسلم። ናም። ሳልሳይ ነገር፣ ሰብኣይ ንሰበይቱ ክሕስወላ ወይ ሰበይቲ ንሰብኣይ፣ እዚ ኸዓ፣ ያዕኒ፣ ሙጥለቀን፣ ኩሉ ሻዕ ኣይኮነን ሰብኣይ ንሰበይቱ ዝሕሱ ወሰበይቲ ንሰብኣያ ትሕስወሉ ኣይኮነን። ላኪን ኣብ ገለ ገለ ሙሽኪላ ክርከብ እንከሎ፣ እንድሕር ደኣ ነጊራቶ ዓብዪ ሙሲባ እዩ ከም ዝርከብ እንድሕር ትፈልጥ ኮይና፣ ትሓሱ። ትሓሱ። መሰለን፣ ያዕኒ ኣብ ገዛ ሓንቲ ነገር ተሰይራ። ሕጂ እዚ ነገር እዚ መን ሰይርዎ? ወዱ እቲ ዓቢ። ዓቢ ወዱ እንድሕር ሰይርዎ ኮይኑ ተፈሊጡ፣ ርሕቑኡ ክሰብሮ እዩ፣ ገጹ ክፈግኦ እዩ፣ ካብ ገዛ ክሰጎ እዩ፣ ዓቢ ሙሲባ ክርከብ እዩ። ስለዚ እታ ሰበይቲ ትብል፣ "መን ሰይርዎ እዚ?" ክበሃል ከሎ ሰብኣይ፣ "ኣነ እየ ሰይረዮ። ተጋግየ ከም ገለ" ክብል፣ "ላ፣ ንስኺ ሰይርክዮ? ዓይኒ ከይትርኢ። እወ፣ ኣነ እየ ሰይረዮ። ከም ገለ ክብል ትንክፍ ኣቢለዮ ተሰይሩ።" ንሳ ሰበይቱ ክሰጓ ኣይክእልን እዩ። ሰበይቱ ክሰጓ ኣይክእልን። ዋ፣ ሰበይቲ ዓባይ እያ፣ ወለባም እያ። ስለዚ ከምዚ ገይራ ነቲ ወዳ ተድሕኖ፣ "ከምዚ ገይረ ሓስየ እምበረይ ንዓኻ መጥፍኣካ ነይሩ ኣቦኻ" ትብሎ። እዚ ሕጂ፣ ከምዚታት ክርከብ እንከሎ ሓሶት ሰበይቲ ንሰብኣያ እቲ መስላሓ ሪኣ ተነጊርናዮ ከጥፍኣና እዩ፣ ኣብ ሙሲባ ክንኣትው ኢና፣ እዚ ኢላ የጁዝ ለሃ፣ ክተብል። ከምኡ እውን ሰብኣይ ከኣ ንሰበይቱ፣ ያዕኒ፣ ኣብ ሓደ ሓደ ነገር ደንጉዩ ክመጽእ እንከሎ፣ "ኣብ ምንታይ ደንጉኻ መጺእካ? ኣብ ምንታይ ኣቢልካ?" ትብሎ ከላ፣ ሓስዩ ተነገራ፣ "ኣብ ከምዚ ነይረ፣ ምስ ዓርከይ ነይረ፣ ምስ ኣበይ መሳይብ ንኸይርከብ" ካብ ዝብላ፣ "እንታይ ደኸ ኣለኪ? እንታይ ኣቲኪ? ኣብ ድላየ ክኸይደ፣ ኣብ ድላየ ክመጽእ ዘእትወኪ ነገር ኣየእትወክን እዩ ንስኺ። ኣነ ሰብኣየ፣ ንስኺ ኢኺ ሰበይቲ።" ካብ ከምዚ ዝብላ፣ "እወ፣ ምስ እከለ ዓርከይ ነይረ፣ እወ፣ ምስ እከለ ተኣሽሙ ነይረ።" ንሳ ድማ፣ ምስኡ፣ ምስ ዓርክኻ ነርካ ዲኻ ኣይነበርካን ኢላ ኣይትፍትሽን እያ። ትፈልጥ እያ፣ እዚ ሓሶት እዚ ከም ምዃኑ ይርድኣ እዩ። ላኪን ሓስይላ ንዓኣ ከኽብር ክብል እዩ። ኢዘን ከምዚታት ክኸውን ከሎ ክንደይ ነገራት ኣሎ። ፉርሳ ሂብና፣ ዕድል ሂብና ሸርዒ፣ ነዚ ነገር እዚ ፍዕለን ካብ ኣብ ሙሲባ ንኣቱ ከምዚ ጌርና ንቤተሰብና ንኽንሕሉ ኣፍቂድልና ንብለኩም። እዚ ኸዓ የረዳእካ፣ እቲ ቤተሰብ፣ ኣስላማይ ቤተሰብ ክቡር ከም ምዃኑ፣ እንተ ኽኢልካ ብሓሶት ኣብ ሙሲባ ንኸይኣቱ፣ ከተድሕኖ እንድሕር ክኢልካ ሓሱ ይብለካ። ሰበይቲ ክትሕሱ ትኽእል፣ ሰብኣይ ድማ ክሕሱ ይኽእል ንሰበይቱ። ወዚ ዓቢ ዕድል ኣሎ። ላኪን ኣብዚኣ ድማ ከምዚ ኢለ ክነግረኩም ከለኹ ዓቢ ለበዋ ኸዓ ክህበኩም ይግባእ። እቲ ሓሶት ማሕዱድ ክኸውን ኣለዎ። እቲ ሓሶት ካብ ሙሲባ ዓቢ ከልዕለካ ክኸውን ኣለዎ። ወኢላ ሰበይቲ ሓሶት እንድሕር ለሚዳ ወሰብኣይ እንድሕር ፈሊጡ ክቐህላ እዩ፣ ፈትሓ እዩ፣ ርእሳ ክሰብራ እዩ። ኩሉ መራ ትሕስወሉ እንድሕር ኮይና ሙሲባ እዩ። ላኪን ኣብ ሓደ ግዜ ኣድላዪ ነገር ኮይኑ፣ ኦ፣ እምበኣር ስቕ በሉ፣ ኣቦኹም ተፈሊጡ ከጥፍኣና እዩ። ወደቂ ኣንስትዮ ይፈልጣ እየን፣ መዓስ ከም ድሕስዋ፣ መዓስ ሕሶት ከም ዘድሊ። ላኪን፣ ብዝኸውን ብዘይከውን ክትሕስው ከላ ሙሲባ እዩ። ኣቲ ሰበይቲ ተኾንኪ ምሳሕ ደይገበርኪ? ሓሚመ ነይረ። ወያ እሳ ሓሳዊት እያ፣ ምስ ጀዋል እያ ክትፃወት ክትብል ግዜ ሓሊፍዋ። ሕጂ ድውል ኣቢላ ቴሌፎን እንዳመፀ እንከሎ፣ "እከለ በጃኻ ተማናእ ምሳሕ፣ ወላሂ ሎማዓንቲ ሕቖይ ሓሚመ፣ ርእሰይ ሓሚመ በፂሐ።" ወያ ንሳ ከዳባ ክትፃወት እያ ነይራ ፌስቡክ ክትኣቱ፣ ትዊተር ክትኣቱ፣ ጀዋል ክትኣቱ ግዜ ሓሊፍዋ። ሕጂ ኩሉ ሻዕ ከምዚ ገይራ ክትሕስበሉ እንከለዋ መፂኡ ክፀፍዓ እዩ፣ መፂኡ ክክትክታ እዩ፣ መፂኡ ክፈትሓ እዩ። ላኪን ሙሲባ ዓብዪ ተረኺቡ። ወሰብኣያ ትፈልጥ እያ ውዑይ ከም ምዃኑ። ወዚ ነገር እዚ እንድሕር ፈሊጡ ከይዱ ነቲ ሰብኣይ ክቐህሎ እዩ። ኣይትኻርጀናን እያ። እዚ ነገር እዚ ኣቦኹም ክፈልጥ የብሉን እያ ትብል። እንሻኣላህ ተረዲእኩም ንክትኮኑ ሰብኣይን ሰበይትን እዚ ነገር እዚ ክንዲ ምንታይ መንዱሓ፣ መንዱሓ ማለት ዕድል ማለት እዩ። ከም ዘለዎ ብጀካ እቶም ስድራ ቤቶም ክሕልዉ ዝደልዩ፣ እተን ስድራ ቤተን ክሕልዋ ዝደልያ እዮም ክፈልጥዎ። ወኩሉ ሻዕ ከም ሓቂ ዝመስልዎ የለን። ሓቂ እንድሕር ተዛሪባ፣ ወሓቂ ድማ እንድሕር ተዛሪቡ ሰብኣይ ዝበለፀ እዩ። ላኪን ኣብ ሙሲባ ከእትዎም እንድሕር ኮይኑ ካብቲ ሓቂ ብሓሶት እንድሕር ተኻሪጆም ምንም ሽግር የለን ንብለኩም። ኢዘን ንብል እዚ ብጣዕሚ ሰይድና መሓመድ ሰለላሁ ዐለይሂ ወሰለም ሓሶት ይፀልኡ ነይሮም። ካብቲ ዝፀልእዎ ነገራት ከዓ እቶም በዓል ሕማቕ ጠባይ ኢልና ካብቲ ዝፀልእዎ ነገራት ድማ ሰይድና መሓመድ ሕማቕ ሽም ምሃብ፣ ሕማቕ ሽም ምሃብ። ኩሉ ሻዕ ሰይድና መሓመድ ዓለይሂ ሰላቱ ሰላም ሽም ድሕር ሰሚዖም እቲ ሽም ፅቡቕ ተኮይኑ የስተብሽሩ ነይሮም። ኣብ ገፆም ከዓ ረኣይ። እቲ ሽም ሕማቕ ድሕር ኮይኑ ይፀልእዎ ነይሮም፣ ኣብ ገፆም ከዓ ረኣይ። ሕጂ ካብቲ ፅቡቕ ነገር ሰይድና መሓመድ ዝፈትዎ ፅቡቕ ሽም፣ እቲ ሕማቕ ነገር ከዓ ዝፀልእዎ ሕማቕ ሽም። ኣብዚ ሕጂ ንሕና እንታይ ንጥቀም? ስማዕ እንታይ ይብል ኣሎ። عن بريدة بن الحصيب رضي الله تعالى عنه أن النبي صلى الله عليه وسلم كان لا يتطير من شيء، وكان إذا بعث عاملا سأل عن اسمه، سأل عن اسمه، فإذا أعجبه اسمه فرح به، ورؤي بشر ذلك في وجهه، وإن كره اسمه رؤي كراهية ذلك في وجهه، وإذا دخل قرية سأل عن اسمها، فإن أعجبه اسمها فرح، ورؤي بشر ذلك في وجهه، وإن كره اسمها رؤي كراهية ذلك في وجهه. እዚ ሓዲስ እዚ حديث عظيم، أخرجه الإمام أبو داود وصححه الألباني. ኢዘን ሓደ ካብቲ ሕማቕ ነገር ሰይድና መሓመድ ዝፀልእዎ ሕማቕ ሽም ምሃብ። ኣብ ዓድና እኳ ኣልሓምዱሊላህ፣ ያዕኒ ቆልዓ ክውለድ እንከሎ ጥዑም ሽም እዮም ዝህብዎ። እማ ይብልዎ መሓመድ ወይ ዓሊ ወይ ሓምድ ወይ ሑመድ ወይ ዑመር ወይ ኣቡበክር፣ ሰበይቲ ኮይና ከዓ ሓሊማ፣ ሳዕድያ፣ ራህዋ፣ ግምጃ፣ ባህጃ፣ እዚታት ኢና ንሕና ንፈልጦ። ሕማቕ ሽም እንድዒ ኣነ ሰሚዐ ኣይፈልጥን። ካብ ክርስትያን ንዓም ትሰምዕ ከበደች፣ ትሰምዕ ጫሃይነሽ፣ ትሰምዕ ገለመለ፣ እዛ ትሰምዕ ኢኻ። ላኪን ኣብ ሕብረተሰብና ኣስላም፣ ስብሓንላህ፣ ኣስላም ፅቡቕ ሽም እዮም ዝህቡ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ብዘመን ጃሂልያ እቶም ዓረብ ሕማቕ ሽም ይወሃብ ስለ ዝነበረ፣ ገሊኡ ሰብ ሓዘን፣ ገሊኡ ሰብ ሽሙ ጃሕሽ፣ ገሊኡ ሰብ ሽሙ ከልብ። ወላሂ ትግረም ኢኻ። ገሊኡ ሰብ ሽሙ ሰኽር፣ ገሊኡ ሰብ ሽሙ ሰቅር። ገሊአን እተን ደቂ ኣንስትዮ ድማ ሓዝና። መን ሽምኪ ተበልዋ? ሓዝና። ላ፣ እስኺ ሓዝና ኣይኮነት፣ እስኺ ሳህላ ኢኺ ይብልዋ። ወሃከዛ ሕማቕ ሽም ነይሩ ብዘበን ሰይድና መሓመድ ሰለላሁ ዐለይሂ ወሰለም። ሕጂ እቲ ሱና ሰይድና መሓመድ ሓደ ካብቶም ዓምል ክብለካ ከሎ ሰራሕተኛ እዩ። ሰራሕተኛ ናይ መንግስቲ ክምረፅ እንከሎ ንመን መሪፅኩም ኢሎም ክሓቱ ከለዉ ሰይድና መሓመድ ንእከለ ወዲ እከለ። ሕጂ እቲ እከለ ወዲ እከለ ናብ ሓንቲ ስራሕ ክሰድዎ እንከለዉ ጥዑም ሽም ተኮይኑ ሰይድና መሓመድ ሕጉስ ይብሉ ነይሮም። ሕማቕ ሽም ተኮይኑ ኸ ደስ ይብሎም ኣይነበረን። ወላኪን እዚ ሽም ደስ ይብሎም ኣይነበረን ክንብል ከለና ካብቲ ሽም ፈሪሖም ነቲ ስራሕ ደው የብልዎ ኣይነበሩን። እንታይ ደኣ ተወኪሎም ረቦም ዋላ ሕማቕ ሽም ይኹን ይሰርሑ ነይሮም። እዚ ኢኻ እቲ ትርጉም كان لا يتطير من شيء። እቲ ጥያራ እንታይ ማለት እዩ? ሓደ ሽም እንተ ደኣ እስኻ ሰሚዕካዮ፣ እከለ ወዲ እከለ ለኣኹለይ፣ እወ ኣለና ሓደ ሽሙ ሕማቕ ተግባር። መን ሽሙ? ሕማቕ ተግባር። ኣዑዙ ቢላህ። እዚ ሕማቕ ተግባር ከይትሰድዎ ኣይብሉን ነይሮም ሰይድና መሓመድ። እቲ ሽሙ ይጸልእዎ ነይሮም። ተኽኢሎም ዓለይሂ ሰላቱ ወሰላም ሽሙ ይቕይሩ ነይሮም ሰለላሁ ዐለይሂ ወሰለም። ወንክንድዚ ሰባት ቀይሮም ኣልኣሕዋል ኣልመደንያ እዮም ሒዞሞ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ኣብኣ ከለዉ ሽሙ ይቕይሩ ነይሮም። ኣይተቐየርን ድማ ነቲ ስራሕ ከዓኒ የፍፅምዎ ነይሮም፣ ድሕር ይብሉ ነይሮም። ቀደም ሰብ እንድሕር ደኣ እቲ ጥየራ እንታይ ይበሃል መፀና እዩ ምሳና ብተፋሲሉ። ላኪን ሕማቕ እንድሕር ሽም ሰሚዑ እዎ ሎማዓንቲ ትትረፈኒ ይብል። እዚ እቲ ጥየራ። على الله توكل يا أخي። እሂ ርግቢት ጸላም ድሕር ሪኡ እዎ ሎማዓንቲ ገለላ ኣይከይድን እየ ይብለካ። ጻዕዳ ርግቢት ተረኺቡ ኦ ማሻኣላ ሎሚ ኼር ኣሎ ይኸይድ ኢልካ። እዚ ጥያራ በሃል። ጥያራ ማለት ከዓ ይርሕሰኒ እዩ፣ ይሃስየኒ እዩ። ጻዕዳ ርግቢት ተሪኦም እዚ ይርሕሰና እዩ። ጸሊም ኳኽ ድሕር ሪኦም ከዓ እዚ ኣዑዙ ቢላህ ይሃስየና እዩ። እዚ ሽርክ ቢላሂ ኮይኑ ይርከብ። ንምንታይ? ለኣኑ ብጀካ ረቢ ዝጎድእን ዝጠቅምን ካልእ የለን። ኩሉ ነገራት ኣብ ኢድ ረቢ እዩ ስብሓነሁ ወተዓላ። ንሱ እዩ ዝጎድእ፣ ንሱ እዩ ስብሓነሁ ወተዓላ ዝጠቅም። ስለዚ ፈሪሕካ ካብ ሓደ ነገር ድሕሪ ደኣ ተመሊስካ ንድሕሪት እዚ ሽርክ ይበሃል። ሰይድና መሓመድ ዓለይሂ ሰላቱ ሰላም ከምዚ ኣይነበሩን። ናብ ረቦም እዮም ዝውከሉ ነይሮም። ብስሚላህ ኣመንቱ ቢላህ ተወከልቱ ዓለላህ ይብሉ ነይሮም። ላኪን ሰራሕተኛ መሰለን ንዓዲ እከለ ክንልእኽ ረእዩልና። ሼኽ፣ ረሱሉላህ ሰለላሁ ዐለይሂ ወሰለም፣ ያኒ ሙወፈቅ ዝተባህለ ሓሪናልኩም ኣለና ተለሞ። ሕጂ ሙወፈቅ ሽም ጽቡቕ ሽም እዩ። ይሕጎስ ሰይድና መሓመድ ዓለይሂ ሰላቱ ወሰላም። ሓታ ኣብ መናማት ክትርኢ ከለኻ ድሕር መሰለን መንሱር ተሪኢኻ፣ ያኒ ንስኻ ክትስዕር ኢኻ ማለት እዩ። ወነጃሕ ኣለካ። ድሕር ደኣኒ ተሪኢኻ ድማ ምትዕብ፣ ምትዕብ ተባህለ ሰብ ተሪኢኻ፣ ያ ኣላህ፣ ረቢ ኹንካ፣ ረቢ ኹንካ ማለት እዩ። ስለዚ፣ ጥዑም ሽም ይፈትዎ ነይሮም ሰይድና መሓመድ፣ ሕማቕ ሽም ይጸልእዎ ነይሮም። ወሓታ ጓል ኣንስተይቲ ክትሓጽያ ከለኻ ጥዑም ሽም ረቢ እንድሕር ሂብዋ በቲ ሽማ ንስኻ ተስተብሽር። ያኒ መሰለን ሓስና ተኾይና ያ ሰላም፣ ወጀሚላ ተኾይኑ ሽማ ያ ሰላም፣ ፋጢማ ተኾይኑ ሽማ ድማ ያ ሰላም። ላኪን ካብዚ ሎሚ ናይ ሎሚ ኣስማት ድሕር ኮይኑ ኸ ትፈርሕ ኢኻ። መን ሽማ? እንጂ። ዋይ፣ እንታይ ደኣሉ እዚ እንጂ እዚ? መን ሽማ? ዓቢር። ዕባራ ከይብልዋ ኻ ትፈርሕ። ዕባራ ናይ ዓድና ሕጂ ፍሉጥ እዩ። እታ ንእሽተይ ብዕራይ እያ መስለኒ ዕባራ ዝብልዋ። ዋ፣ እዚ ሽማት ክትሓሪ እንከለኻ፣ ጓል ኣንስተይቲ ምስቲ ጠባያ ጥዑም ሽም ረቢ ተሂብዋ ተስተብሽር ኸይረን። ሕማቕ ሽም ተኾይኑ ሽማ ቀይሮ። ወላ ኣብ ፓስፖርትኣ ኣብ ገለ መሊኣ፣ ደሓን፣ ተገደፍካዮ። ላኪን ኣብ ገዛ ክኸውን ከሎ ጥዑም ሽም ሃባ። እወ። ሕጂ ረቢ ርሓመሎም ወለድና ጥዑም ሽም ሂቦምና ከይዶም። ወንደቅና እውን ንሕና ከዓ ጥዑም ሽም ከዓ ንህብ ነርና። ኣልሓምዱሊላህ። ፈሊዛሊክ እቲ ሽም ክትህብ ከለኻ ጥዑም ሽም ክትህብ ኣለካ፣ ምእንቲ እቲ ውላድካ ኣብ ምስ ዓበየ ከይስንብድ ወይ ድማ ከይዳየክ። ሓደ ዓርከይ ነይርኒ፣ ክያር ሽሙ፣ ክያር። እዚ ክያር እዚ ሕጂ፣ ክያር ማለት ኣብ ዓድና እቲ ዝበለፀ ሽም እዩ። ላኪን ዓዲ ዓረብ ምስ መፅካ ክያር ሓደ ካብቲ ቆፅሊ ወይ ኹዳር ክያር ዝበሃል ኣሎ። ሕጂ ኣብ ቤት ትምህርቲ፣ ኣብ ስራሕ መስሓቅ ሰብ ኮይኑ ሰብ እዚ ክያር ይብልዎ። እንተ ክያር ወላ በቅዱንስ፣ እንተ ክያር ወላ ጠማጥም፣ እንተ ክያር ወላ ገለ ይብልዎ። ሕጂ ይህሰብ ለካ፣ ይሓዝን። ሕጂ ኣብኡ ክያር ጥዑም ሽም ይህብዎ። ፈሊዛሊክ ግዴታ ኮይንዎ ሽሙ ክቕይር። ኻልድ ኢሉ ንነብሱ። ኻልድ። ክያር ኻልድ። ሓደ ዓርከይ ሽም ነይርዎ፣ ስዑዲ እዩ። ሸባብ ይብልዎ ነይሮም። ሸባብ ማለት ሓዊ ዝኣጉድ እዩ። ሕማቕ ሽም ሸባብ ኣልዒቴቢ ይብልዎ። ፈሽሙ ቀይሩ ኢላ ዓብድራሕማን ኣልዒቴቢ። ወኸይዱ ኣብ ቤተ መንግስቲ ከም ስርዓት ዒላን ገይሩ ኣውፂኡ ኣቢሉ ሸባብ ዝነበረ ዓብድራሕማን ኮይኑ። ወሃከዛ ክመፀና እዩ ስራሕ ናይ ሰይድና መሓመድ ሰለላሁ ዐለይሂ ወሰለም ወተውጂህ ናቶም፣ ምዕዶ ናቶም፣ ሕማቕ ሽም ይቕይርዎ ነይሮም ዓለይሂ ሰላት ወሰላም። ስለዚ ሕማቕ ሽምሲ ይፀልእዎ ነይሮም እዩ ዘሎ ዘረባ። ካብ ጉይ መዓል ክሳድ ምሓዝ፣ ኩሉ ሻዕ ድማ ንሕና ሽም ጥዑም ድሕር ሰሚዕና ክንሕጎስ ይግብኣና። ሕማቕ ሽም ተሰሚዕካ ከዓ ኣዑዙ ቢላህ ምን ሸይጣን ረጂም ኢልካ ተስተዒዝ ቢላህ ካብታ ሽሙ። ወሊዛሊክ ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ኣብ ሓንቲ ዓዲ ክኣትው እንከሎ ይብሉ ነይሮም፣ اللهم رب السماوات السبع وما أظللن ورب الأراضين وما أقللن ورب الرياح وما ذرين ورب الشياطين وما أضللن، أسألك خير ما في هذه القرية وخير ما فيها، وأعوذ بك من شر ما في هذه القرية وشر ما فيها. ከምዚ ገይሮም ዱዓ ገብሩ ነይሮም ሰይድና ኣሕመድ። እዚ ዱዓ እዚ ጥቕሚ ተደይህሉ ኣይምስበልዎም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ሊዛሊክ ይሂ ዓዲ ስዑድያ ኣቲና ኢቃማ ተባህዲልና ሕቁና ወፂና ክትኣትዉ ከለኹም እዚ ዱዓ ደጊርኩም። ይሂ ሎማዓንቲ ከዓ ካብ ስደት ናብ ስደት ንመስሪ ኣቲና እሞ ሰብሪ ከዓ መስሪ ድማ ፀበባ ኮይኑና ዓቕልና ኣቢልና ገለመለ ክትኣትዉ ከለኹም መስሪ ዱዓ ደጊርኩም። ይሂ ንቱርኪያ ኸይድና፣ ቱርኪያ ድማ ይሂ መርፉድ መርፉድ እንዳበሉ ኢቃማታት ኣሸጊሮምና ተኣሽሙ ኣቢሎምና። ቱርኪያ ክትኣትዉ ከለኹም መዓልቲ ዱዓ ደጊርኩም። እዚታት ዱዓ ሕደይ ትገብር ኮንካ፣ ሕደይ ትግደሰሉ ትኾንካ፣ ክጓነፈካ ከሎ ሽግር ኣይትብከ፣ ኣይትብከ። ተደይ ፈሊጥካ ድማ ክትፈልጥ ነይርካ፣ ክትመሃር ነይርካ። ናይ ዝኾነ ነገር ሽግር ኣብ ኣዱንያ ሓል ገይሩሉ እዩ ክቡር ጎይታ። اللهم رب السماوات السبع وما أقللن وما أظللن ورب الأراضين وما أقللن ورب الرياح وما ذرين ورب الشياطين وما ذرين ورب الرياح وما ذرين ورب الشياطين وما أضللن، أسألك خير ما في هذه القرية وخير ما فيها، وأعوذ بك من شر ما في هذه القرية وشر ما فيها. ከምዚ ጌርካ ዱዓ እንድሕር ጌርካ ሕማቕ ኣይጓነፈካን እዩ። ረቢ ስብሓነ ወተዓላ ወፍቐካ። ሊዛሊክ ክትገይሽ እንከለኻ መዓልቲ ትብል፣ الله أكبر، الله أكبر، الله أكبر، سبحان الذي سخر لنا هذا وما كنا له مقرنين وإنا إلى ربنا لمنقلبون. اللهم إنا نسألك في سفرنا هذا البر والتقوى ومن العمل ما ترضى. اللهم إنا نسألك، اللهم أنت الصاحب في السفر والخليفة في الأهل. اللهم إنا نعوذ بك من وعثاء السفر وكآبة المنظر وسوء المنقلب في المال والأهل. يا سلام! 20 سنة إلى 30 سنة ኢልናዮ እዚ ዱዓ እዚ ሕማቕ ርኢና ኣይንፈልጥን፣ ወልሓምዱሊላህ። ክትገይሽ ከለኻ ልክዕ፣ ላኪን ሰብ ገዲኡ ኣይግድሾን እዩ። ወላሂ ስቕ ኢሉ ይገይሽ፣ ስቕ ኢሉ ይመጽእ፣ ስቕ ኢሉ ይኸይድ፣ ስቕ ኢሉ ይቐርብ። ነዚ ነገር እዚ ዋጋ ኣይህቦን እዩ። ወዚ ርአ እዚ ዱዓ እዚ፣ اللهم أنت الصاحب في السفر። ኣላህ ረበል ዓለሚን ምሳኻ ክኸውን ከሎ፣ ያኒ፣ ዓርኪ መገሻኻ ክኸውን ከሎ ክቡር ጎይታ፣ ርአ እንታይ ትብል? اللهم إني أسألك، اللهم أنت الصاحب في السفر والخليفة في الأهل። ስድራ ቤትካ ድማ መን ገዲፍካሎም ኣለኻ? ረበል ዓለሚን። ረቢ ምሳኻ፣ ረቢ ምስ ስድራ ቤትካ። والخليفة في الأهل. اللهم إني أعوذ بك من وعثاء السفر. ኣብ መገሻ ኢና ዘለና፣ ካብ ስደት ናብ ስደት ናብ ስደት ንሽገር ዘለና። ኩሉ ሻዕ መሻክል ክንረክብ ከለና እዚ ዱዓ እዚ ኣይበልናን። ሰብ እዚ ዱዓ እዚ ክብል ከሎ ረበል ዓለሚን ኣዱንያን ኣኼራን ረቢ ፈቲሑሎም ኣሎ። اللهم إني أعوذ بك من وعثاء السفر. وعثاء السفر، الوعث مصائب እዩ። وعثاء السفر مصائب. وكآبة المنظر ድማ ከምዚ ሓደጋ ክትርኢ ከለኻ፣ ገሊኡ ሰብ ኩሉ ሻዕ ይርኢ ሓደጋ መንገዲ። ሰብ ተገምጢሎም፣ ማኪና ሞይቶም፣ ከምዚ ኮይኖም፣ ተረጋጊጾም፣ ኣቢሎም፣ ኣታ እዛ ኣየር እንድያ ተበላሽያትና፣ እዚ ዱዓ እዚ ኣይብሉን። ሎሚ ኣልሓምዱሊላህ ኣብ ብዙሕ ኣየር እዚ ዱዓ እዚ ክንሰምዕ ርኢና። ቀደም ብጀካ እዚ ስዑድያ ኣየርላንስ ተለይ ኮይኑ ኣብ ካልእ ኣይትርኢ ነርካ። ላኪን ሎሚ ኣብ ስዑድያ ኣየርላንስ፣ ኣብ ቀጠር ኣየርላንስ፣ ኩዌት ኣየርላንስ፣ ባሕሬን ኣየርላንስ፣ ቱርኪያ ኣየርላንስ ክብሉ ጀሚሮም። እዚ ዱዓ እዚ ርድኦም ኮይኑ ፍዕለን ሓለዋይ ረቢ ስብሓን ብሕልፊ ኣብ ኣየር እዚ ከቢድ ሓፂን መን ሕልዎ ኣሎ ብጀካ ረቢ? ላኪን ልልኣሰፍ እቲ ሰብ ካብቲ ዝክሪ ረቢ ዘውረዶ ወላ ይንዕቆ ኮይኑ። እዚ ዝክሪ እዚ ያ ጀማዓ ሓላዊና እዩ። እዘን ቃል ካብ ኣፍና ዝወፃ ቀሊል ንሕና መስለና። ወላሂ ቀሊል ዘይኮነ። እዚ ንዓኻ ዝሕልወካ። እሞ ሕጂ ዓዲ ወሪድካ ኣይተሰማምዓናን ቱርኪያ። ላን እዚ ዱዓ እዚ ይበልካን። መስርዕ ኣቲና እውን ተሸጊርና ኢና፣ ስራሕ የለን። ዱዓ ይበልካን። እሞ ንሕና ያ ኣኺ ከምዚ ዓዲ ከይድና፣ ኤውሮፓ ድማ ከይድና ዓድና ትኢሉና፣ ዱዓ ይበልካን። ዓዲ ኤውሮፓ ካ ክትከይድ የብልካን። ዓዲ ኤውሮፓ መጥፍኢ ውላድ እዩ። 10 ግዜ ንብለኩም ኣለና። ይህቡኻ፣ ያኒ፣ ወራቲ ምእንቲ ንውላድካ ደልዮም እዮም። ንውላድካ ከጥፍኡ ስለ ዝደለዩ። መክሰብ እዩ። ንዓቶም ሳቶም ኣይወልዱን እዮም። ብእልፊ ምንዝርና፣ ብእልፊ ብታሽሙ፣ ብገለመለ ዝጠፍኡ። ሕጂ እቶም ኣረግቶት ዓብዮም፣ እቶም ኣጉባዝ እንዳወሓዱ፣ እንዳወሓዱ እዮም ኮይኖም ዘለዉ። ዓላ ኩሉ ሓል፣ ያኒ፣ ዘረባ ከንውሐልኩም ኣይደሊን እየ። ሎማዓንቲ እንታይ ተማሂርና? ሰይድና መሓመድ ሕማቕ ጠባይ ኣይፈትዉን እዮም። ኣሰርሳሩን፣ ኣልሙተሸዲቁን፣ ኣልሙተፈይሂቁን ኣይፈትዎን እዮም። ሕማቕ ሓሶት፣ ሓሶት ኩሉ ሻዕ ሕማቕ እዩ። ሓሶት ኣይፈትዉን እዮም። ከምኡ ከዓኒ ሕማቕ ሽም ኣይፈትዉን ነይሮም ንብለኩም። እዚኣተን እየን እተን ትምህርቲ ናይ ሎማዓንቲ። እንሻኣላህ ተጠቂምና ክንከውን። ባረከላሁ ፊኩም። ወሰላሙ ዓለይኩም ወረሕመቱላሂ ወበረካቱ።